ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሚድያ ኔትወርክ፣ ንሰዓት እዚ ዝተዳለወ ዜና ክነቕርበልኩም። ፈለማ ኣርእስታት ዜና። ኣብ ኤውሮጳ ስልጠና ራብዓይ ዙር ካድር ውዳቤታት ህዝባዊ ግንባር ተቓኒዑ። ኣብ ንኡስ ዞባ ሰንዓፈ ኩነታት ዘራእቲ ጽቡቕ ከም ዘሎ ተሓቢሩ። ኣብ ንኡስ ዞባ ሓጋዝ ጥዕና ጥሪት ንምውሓስ ኣድማዒ ስራሕ ይሰላሰል ኣሎ። ናይ ሓመድ ጽርግያ ዓረዛ ዝባን ደብሪ ብወፈራ ተጸጊኑ። ኣብ ሜክሲኮ ግዝኣት ሲኛሎዋ ከንቲባ ምምሕዳር ከተማ ሳልቫዶሬ ኣልቫራዶ ብኮሮና ቫይረስ ብምማቱ በዓልቲ ቤቱ ንዕኡ ብምትካእ ክተገልግል ተመዚዛ። ሚኒስተር ምክልኻል ሜክሲኮ ነበር ጀነራል ዜፓዳ ብምስግጋር ዕጸ ፋርስ ተኸሲሱ። ኣብ ልዕሊ ኢራን ጸኒዑ ዝጸንሐ ናይ ኣጽዋር እገዳ ትማሊ 18 ጥቅምቲ ኣብቂዑ። ቱርኪ ኣብ ጸሊም ባሕሪ ዝዳህሰሰቶ ዕቑር ባህርያዊ ጋዝ ልዕሊ 420 ቢልዮን ኪዩቢክ ሜትር ከም ዝበጽሕ ኣፍሊጣ። ኣብ ኣፍጋኒስታን ብሽበራዊ መጥቃዕቲ ብውሕዱ 12 ሰባት ተቐቲሎም። ኣብ ቬትናም ብሓደጋ ምህማም መሬት ልዕሊ 20 ኣባላት ሰራዊት ሞይቶም ክኾኑ ከም ዝኽእሉ ተኣሚቱ። ዕጡቓት ወገናት ኣብ መዓስከር ሰራዊት ናይጄርያ ብዘካየድዎ መጥቃዕቲ ብውሕዱ 14 ወታደራት ተቐቲሎም። ቁጠባ ቻይና ተመሓይሹ። ኣብ ኤውሮጳ ስልጠና ራብዓይ ዙር ካድር ውዳቤታት ህዝባዊ ግንባር ተቓኒዑ። ራብዓይ ዙር ስልጠና ፖለቲካዊ ትምህርቲ ውዳቤታት ህግደፍ ኣብ ኤውሮጳ ሓፋሽ ይንቃሕ ይወደብ ይተዓጠቕ ኣብ ትሕቲ ዝብል ቴማ ካብ 12 ክሳብ 17 ጥቅምቲ ኣብ ከተማ ጀኔቫ ስዊዘርላንድ ተኻይዱ። ኣብዚ ንሰሙን መመላእታ ዝቐጸለ ስልጠና ካድራት ካብ ስዊዘርላንድ፣ ሽወደን፣ ጀርመን፣ ኢጣልያ፣ ሆላንድ፣ ፈረንሳ፣ ኖርወይን ዝመጹ 52 ሰልጠንቲ ተሳቲፎም። እቲ ስልጠና ኣብ ህሉው ሃገራዊ ኩነታትን መጻኢ መደባትን ከምኡውን ቀዳምነታት ንኣትዎ ዘለና መድረኽ ዘተኮረ ኮይኑ፣ ኣብ ውሽጢ ህዝቢ ዝካየድ መድረኻዊ ህዝባዊ ዕማማት ንምድልዳልን ውዳቤታት ህዝቢ ንምሕያልን ዝዓለመ እዩ። ጸሓፊ ህግደፍ ኣቶ ኣልኣሚን መሓመድ ስዒድ፣ ንህሉው ሃገራዊ ኩነታት፣ መጻኢ መደባት ልምዓትን ምሕያል ፖለቲካዊ ስራሕ ኣብ ውሽጥን ወጻእን ብዝምልከት ብቪድዮ ዝተቐርጸ ኣስተምህሮ ክህብ እንከሎ፣ ሓላፊ ቁጠባዊ ጉዳያት ኣቶ ሓጎስ ገብረሂወት፣ ቁጠባዊ ራእን ፖሊሲታት መንግስቲ ኤርትራን መጻኢ ቁጠባዊ ወፍርን ብዝብል ኣርእስቲ፣ ሓላፊ ፖለቲካዊ ጉዳያት ኣቶ የማነ ገብረኣብ ድማ፣ ፖሊሲታትን ዕላማታትን ጉዳያት ወጻኢ ኤርትራ ኣብ ዝቀያየር ዘሎ ዓለማዊ ኩነታት ኣመልኪቶም ብማንዛዊ ኣገባብ ሰፊሕ መግለጺ ኣቕሪቦም። ካብ ኤውሮጳን ኣሜሪካን ዝመጹ ሓለፍቲ ሚሽናትን ህዝባውን ኮማውን ጉዳያትን እውን ብተወሳኺ ኣብ ዝተፈላለየ ዓውድታት ትምህርቲ ኣቕሪቦም። ራብዓይ ዙር ስልጠና ካድራት ህዝባዊ ግንባር ኣብ ኤውሮጳ ስነ ሓሳባውን ውድዑን ኩነታት ሃገር፣ ኣብ ሓድሽ መድረኽ ሰላም ተኸሲቱ ዘሎ ዕድላትን ከጋጥም ዝኽእል ብድሆታትን፣ ከምኡ እውን ብቕዓት ተሳተፍቲ ኣብ ውድባውን ህዝባውን ስርሓት፣ ብሓፈሻ ድማ ኩሉ መዳያዊ ዓቕሚ ተሳተፍቲ ንምዕባይ ዝሕግዙ ዝተፈላለዩ ኣርእስታት ዘጠቓለለ ምንባሩ ካብቲ ቦታ ዝበጽሓና ሓበሬታ ኣነጺሩ። ኣብ ንኡስ ዞባ ሰንዓፈ ኩነታት ዘራእቲ ጽቡቕ ከም ዘሎ ተሓቢሩ። ሓረስቶት ንኡስ ዞባ ሰንዓፈ ዝገበርዎ ቅድመ ምድላዋትን ብህጡር ክራማት ተደጊፉ ዘራእቶም ኣብ ትስፉው ደረጃ በጺሑ ከም ዘሎ ሓቢሮም። ሎሚ ዓመት ወቕቲ ኣዝመራ ድኹም እኳ እንተነበረ፣ ካብ መወዳእታ ወርሒ ሓምለ ክሳብ መወዳእታ ወርሒ ነሓሰ ሰፊሕ ዝርግሐ ዝነበሮ ዝናብ ብተኸታታሊ ስለ ዝወቕዐ፣ ዘራእቲ ኣብ ደረጃ ፍረን ምዕጻድን ከም ዝበጽሐ ሓረስቶት ገሊጾም። ምህርቶም ኣብ ቆፎኡ ክሳብ ዝኣቱ ዕቱብ ምክትታል ክገብሩ ምዃኖም ዝሓበሩ እቶም ሓረስቶት፣ ብሓይልታት ምክልኻል፣ ሰራሕተኛታት መንግስትን ተመሃሮን ዝግበረሎም ሓገዝ ከይፍለዮም ተላብዮም። እቶም ሓረስቶት ወሲኾም፣ ጥቕምን ኣገዳስነትን ምሩጽ ዘርኢ ስርናይ ስለ ዝተገንዘቡ፣ ዝመጽእ ክራማት ብሰፊሑ ክጥቀምሉ ዘለዎም ድልውነት ኣረጋጊጾም። ሎሚ ዓመት ብንኡስ ዞባ ደረጃ ዝተዓደለ ምሩጽ ዘርኢ ስርናይ ኣብ ጽቡቕ ደረጃ ምብጽሑ ንብሉጽነቱ ዘረጋግጽ ምዃኑ ዝሓበረ ክኢላ ልምዓት ቡቕሊ ኣብ ንኡስ ዞባ ሰንዓፈ ኣቶ ዑቕባይ መብራህቶም፣ ካብ ተርእዮ ባልዕን ጸያቕ ማዕጺድን ንምድሓን ሓረስቶት ምክትታሎም ከሐይሉን ኮለላታት ከካይዱን ተላብዮም። ኣብ ንኡስ ዞባ ሰንዓፈ ካብ ዝተዘርአ 10,500 ሄክታር፣ 8,750 ሄክታር ኣእካል፣ 1,500 ሄክታር ጥረታት፣ 250 ሄክታር ድማ ናይ ቅብኣ እዩ ለሚዕዎ ዘሎ። ኣብ ንኡስ ዞባ ሓጋዝ ጥዕና ጥሪት ንምውሓስ ኣድማዒ ስራሕ ይሰላሰል ኣሎ። ኣብ ንኡስ ዞባ ሓጋዝ ጥዕና ጥሪት ንምውሓስ ዝወሃብ ውሁድን ኣድማዕን ኣገልግሎት ሕክምና ኣብ ምስሳን ጥሪትን ምህርተንን ዓቢ ኣስተዋጽኦ ከም ዘለዎ ወነንቲ ጥሪት ገሊጾም። ብቐጻሊ ዝካየድ ጎስጓሳትን ኣስተምህሮታትን ምስ ሰብ ሞያ ሕርሻ እናተመያየጡ ጥዕና ጥሪቶም ከውሕሱ ምቹእ ባይታ ከም ዝፈጠረሎም ዝሓበሩ እቶም ወሃብቲ ርእይቶ፣ ብቐረባ ንዝረኽብዎ ዘለዉ ሕክምናዊ ኣገልግሎት ኣመስጊኖም። ተሓጋጋዚ ሓኪም እንስሳ ኣቶ መሓመድ ዓብደላ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ንጥሪት ዝጻብኡ ሕማማት ብብዝሒ እኳ እንተዘየለዉ፣ ሓሓሊፎም ዝኽሰቱ ንምቁጽጻር ዕቱብ ስጉምትታት ከም ዝውሰድ ኣብሪሁ። ሎሚ ዓመት ብሰንኪ ቅጥዕታት ምክልኻል ሕማም ኮሮና ቫይረስ፣ እቲ ዓመት መጸ ብውድብ መልክዕ ዝወሃብ መደብ ክታበት ጸረ ደጋውን ውሽጣውን ባልዓት ክካየድ እኳ እንተዘይከኣለ፣ ኣብ ውሽጢ 9 ኣዋርሕ ግን ልዕሊ 25,000 ጥሪት ሕክምናዊ ኣገልግሎት ከም ዝረኸባ ሓቢሩ። ሎሚ ዓመት ብዝወቕዐ ዝናብ ኣብቲ ንኡስ ዞባ ዝርከባ 11 ራህያታትን ዲጋታትን እኹል ማይ ምውህላለን ምስ ምስሳን መጋሃጫታት ተደሚሩ ጥሪት ብቐረባ ዝብላዕን ዝስተን ክረኽባ ከም ዝሓገዘ፣ እዚ ድማ ካብ ሃልኪ ኣናጊፍወን ከም ዘለውን ገሊጹ። ኣቶ መሓመድ ዓብደላ ወሲኹ፣ ሕብረተሰብ ካብ ጥሪት ናብ ሰብ ካብ ዝመሓላለፉ ሕማማትን ሳዕቤናቶምን ንኽድሕን፣ ስጋን ጸባን ውጽኢቱን ብግቡእ ክፈልሕን ክበስልን፣ ምንጩ ዘይፍለጥ መድሓኒት ከኣ ከቢድ ሳዕቤናት ስለ ዘለዎ፣ ሓረስቶት ጥንቃቐ ከዘውትሩ ምዒዱ። ናይ ሓመድ ጽርግያ ዓረዛ ዝባን ደብሪ ብወፈራ ተጸጊኑ። ኣብ ንኡስ ዞባ ዓረዛ ብውሕጅ ተባላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ 32 ኪሎ ሜተር ዝንውሓቱ ናይ ሓመድ ጽርግያ ዓረዛ ዝባን ደብሪ ብወፈራ ተጸጊኑ። ኣብቲ ዕማም ህዝቢ ሓውሲ ከተማ ዓረዛን ሰራሕተኛታት መንግስትን ከምኡ እውን ነበርቲ ምምሕዳራት ከባቢ ዓራውትን ዝባን ደብርን ከም ዝተሳተፉ ዝተረኽበ ሓበሬታ ኣረዲኡ። ጽርግያ ዓረዛ ዝባን ደብሪ ዝነውሐ ክፋሉ ኣጻድፍን ሩባታትን ስለ ዝበዝሖ፣ ክራማት መጸ ከም ዝብሕጎግን ካብ ጎቦታት ብዝወርድ ደናጉላ ስለ ዝዕጾ፣ ኣብ ኣገልግሎት መጓዓዝያ ዝፍጠር ሽግር ንምእላይ ብዓቕሞም ንምጽጋኑ ተበግሶ ከም ዝወሰዱ ዝሓበሩ ተሳተፍቲ፣ ንዝያዳ ውሕስነት ናይ ማሽነሪ ደገፍ ክግበረሎም ሓቲቶም። ብተመሳሳሊ ኣብቲ ንኡስ ዞባ ንዝርከባ ዓድታት ዘራኽብ ናይ ኣጋር መገዲ እውን ከም ዝተጸገነ እቲ ዝበጽሓና ሓበሬታ የነጽር። ናይ ሓመድ ናብ ዜና ወጻኢ ምስ እንሰግር፣ ኣብ ሜክሲኮ ግዝኣት ሲኛሎዋ ከንቲባ ምምሕዳር ከተማ ሳልቫዶር ኣልቫራዶ ብኮሮና ቫይረስ ብምማቱ፣ በዓልቲ ቤቱ ንዕኡ ብምትካእ ከተገልግል ተመዚዛ። ፒየር ኣንግሊ ካማቾ ክሳብ ምዝዛም ዕምሪ ስልጣን በዓል ቤታ ኣብ ስልጣን ክትጸንሕ እያ። ቤት ምኽሪ ግዝኣት ሲኛሎዋ ፒየር ኣንግሊ ንበዓል ቤታ ንምትካእ ንኸተገልግል ብዝለዓለ ድምጺ ምስ ሓደ ተቓውሞ ውሳነ ከም ዘሕለፈ ኣፍሊጡ። ብሞት ንዝሰኣነቶ በዓል ቤታ ብምትካእ ከንቲባ ኮይና ዝተመዘዘት ፒየር ኣንግሊ ካማቾ ኣብ ትካል ማሕበራዊ ድሕነት ሜክሲኮ ዘገልገለት እያ። ንሳ ኣብ ዝሃበቶ ርእይቶ ንበዓል ቤታ ብምትካእ ነዚ ክብሪ ክትበቅዕ ብምኽኣላ ከም ዘሐጎሳ ሓቢራ። ሜክሲኮ ብለበዳ ኮሮና ቫይረስ ኣዝየን ካብ ዝተሃስያ ሃገራት ዓለም ምዃና ይፍለጥ። ክሳብ ሎሚ 847,000 ሰባት በቲ ቫይረስ ክልከፉ እንከለዉ፣ ልዕሊ 86,000 ሰባት ድማ ሞይቶም እዮም። ሚኒስተር ምክልኻል ሜክሲኮ ነበር ጀነራል ዜፓድ ብምስግጋር ዕጸ ፋርስ ተኸሲሱ። ጀነራል ዜፓድ ካብ 2012 ክሳብ 2018 ሚኒስተር ምክልኻል ኮይኑ ኣገልጊሉ። ጀነራል ዜፕዳ ሚኒስተር ኣብ ዝነበረሉ እዋን ፈጺምዎ ብዝተባህለ ገበን እዩ ኣብ መዕርፎ ነፈርቲ ሎስ ኣንጀለስ ኣሜሪካ ኣብ ቀይዲ ኣትዩ። እቲ ሚኒስተር ነበር ከም ሄሮይን፣ ኮኬይን፣ ማሪዋናን ዝኣመሰሉ ዕጸ ፋርስ ናብ ኣሜሪካ ከም ዝኣትዉ ኣብ ምግባር ተሓባቢርካ ተባሂሉ እዩ እዚ ክሲ ቀሪቡሉ ዘሎ። እቲ ጀነራል ነበር ብተቖጻጸርቲ ዕጸ ፋርስ ኣሜሪካ ኣብ ቀይዲ ከም ዝኣተወ ንቢቢሲ ዘረጋገጸ ፕረዚደንት ሜክሲኮ ሎፔዝ ኦብራዶራ፣ እቲ ማእሰርቲ ቀንዲ ጸገም ሜክሲኮ ብልሽውና ምዃኑ ዘረጋግጽ እዩ ኢሉ። ኣብ ልዕሊ ኢራን ጸኒዑ ዝጸንሐ ናይ ኣጽዋር እገዳ ትማሊ 18 ጥቅምቲ ከም ዘብቅዐ ተገሊጹ። በዚ መሰረት ኢራን ን13 ዓመታት ተሓሪምዋ ዝጸንሐ ሸመተን መሸጣን ኣጽዋር ፍታሕ ከም ዝረኸበ ሚኒስትሪ ጉዳያት ወጻኢ እታ ሃገር ኣፍሊጡ። ይኹን እምበር እቲ እገዳ ክናዋሕ ንባይቶ ጸጥታ ሕቡራት ሃገራት ክትሓትት ዝጸንሐት ኣሜሪካ በይናዊ ስጉምቲ ብምውሳድ ዳግማይ ክጸንዕ ኣዊጃ ኣላ። ኣብ 2015 ኣብ መንጎ ኢራንን ሓያላን ሃገራትን ዝተበጽሐ ስምምዕ፣ ኢራን ኒክሌሳዊ መደባታ ከተጉድሎ፣ ኣብ ልዕሊኣ ዝጸንሐ እገዳ ድማ ክለዓል ዝብል ምንባሩ ኣይርሳዕን። እቲ ስምምዕ ንኣሜሪካ ዘርብሕ ከም ዘይነበረ ዝጠቐሰ ፕሬዚደንት ዶናልድ ትራምፕ ግና፣ ኣብ መፋርቕ 2018 ከም ዝሰሓበ፣ ኣብ ልዕሊ ኢራን ድማ ሓያሎ እገዳታት ከም ዘጽደቐ ጸብጻባት የረድኡ። ዲፕሎማስያውን ወተሃደራውን ዘይምቅዳው ኣሜሪካን ኢራንን ብፍላይ ካብ ዝሓለፈ ዓመት መሊሱ ከም ዝኸረረ እዩ ዝግለጽ። ቱርኪ ኣብ ከባቢ ጸሊም ባሕሪ ዳህሲሳቶ ዘላ ዕቑር ባህርያዊ ጋዝ ኣብ ካልኦት ሃገራት ካብ ዝጸንሓ ጽግዕተኛነት ጋዝ ምሉእ ብምሉእ ከናግፋ ምዃኑ ፕረዚደንት ጠይብ ኤርዶጋን ሓቢሩ። ፕረዚደንት ኤርዶጋን ነዚ ዝገለጸ ኣብቲ ከባቢ ከም ዘሎ ተገሚቱ ዝጸንሐ ዕቑር ባህርያዊ ጋዝ ብልዕሊ 80 ቢልዮን ኪዩቢክ ሜትር ከም ዝዛይድ ድሕሪ ምቅልሑ እዩ። ክኢላታት ኩዕታ ቱርኪ ኣብቲ ከባቢ 320 ቢልዮን ኪዩቢክ ሜትር ጋዝ ከም ዘሎ እኳ ኣቐዲሞም ገሊጾም እንተጸንሑ፣ ድሒሩ ብዝተገብረ ዳህሳስ ግና ልዕሊ 400 ቢልዮን ኪዩቢክ ሜትር ምዃኑ ተሓቢሩ። እቲ ርኽበት ቱርኪ ብዕቑር ጸጋታት ባህርያዊ ጋዝ ምስተን ቀዳሞት ሃገራት ዓለም ክሰርዓ ከም ዝኽእል እዩ ዝግለጽ ዘሎ። ቱርኪ ኣብ 2023 ተጠቃሚት ናይቲ ጸጋታት ክትከውን ከም እትኽእል ዝእምቱ ክኢላታት፣ ኣብ ሩስያ፣ ኢራንን ኣዘርባጃንን ካብ ዝጸንሓ ጽግዕተኛነት ክትገላገል ትኽእሎ ከም ዘሎ ኣረዲኦም። ብመሰረት ጸብጻባት፣ ቱርኪ ዝሓለፈ ዓመት ልዕሊ 40 ቢልዮን ዶላር ዝበጽሕ ባህርያዊ ጋዝ ካብተን ሃገራት ከም ዘእተወት ተፈሊጡ። ይኹን እምበር፣ መስርሕ ኩዕታ ናይቲ ባህርያዊ ጋዝ ምስ ግሪኽ ንዝጸንሓ ምትፍናን ካልእ ኣንፈት ከትሕዞ ከም ዝኽእል ምስቲ ከባቢ ቅርበት ዘለዎም ወገናት ይጠቕሱ። ክልቲአን ሃገራት ብጉዳይቲ ኣብ ምብራቓዊ ማእከላይ ባሕሪ ዘካይድኦ ኩዕታ ነዳድን ባህርያዊ ጋዝን ተተፋኒነን ከም ዘለዋ ይፍለጥ። ትማሊ 18 ጥቅምቲ ኣብ ምዕራባዊ ሸነኽ ኣፍጋኒስታን ብዝተኻየደ ሽበራዊ መጥቃዕቲ ብውሑድ 12 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ መኪና ነታጒ ብምጽዋድ ዝተፈጸመ መጥቃዕቲ ህሱያት ዝርከቦም ልዕሊ 100 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጥዕና ኣፍጋኒስታን ኣሚቶም ኣለዉ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ዕጡቕ ጉጅለ ጣሊባን ክኸውን ከም ዝኽእል ግምታት ኣሎ። ሰራዊት መንግስቲ ኣፍጋኒስታንን ጣሊባንን ኣብ ዞባ ሄልማንድ ጽዑቕ ውግእ ከካይዱ ምቕናዮም ይፍለጥ። እዚ ሓድሽ ጸጥታውን ወተሃደራውን ምዕባለታት ቅልውላው ኣፍጋኒስታን ብሰላም ንምዕራፍ ንዝካየድ ዘሎ ዲፕሎማስያዊ ጻዕሪ ክዓናቕፎ ከም ዝኽእል ናይ ቀረባ ተዓዘብቲ ይእምቱ። መንግስቲ ኣፍጋኒስታንን ጣሊባንን ገና እወታዊ ውጽኢት ዘይተራእዮ ዲፕሎማስያዊ ርክብ ጀሚሮም ከም ዘለዉ ይግለጽ። ኣብ ማእከላይ ሸነኽ ቬትናም ዝወቅዕ ዘሎ ዝናብ ትማሊ 18 ጥቅምቲ ብዝሰዓበ ሓደጋታት ምህማም መሬት ልዕሊ 20 ኣባላት ሰራዊት እታ ሃገር ሞይቶም ክኾኑ ከም ዝኽእሉ ይግለጽ ኣሎ። ነቶም ግዳያት ብህይወት ንምድሓን ሰፊሕ ስርሒት ይካየድ እኳ እንተሎ፣ ምስ ምንዋሕ ግዜን ተወሳኺ ባህርያዊ ሓደጋታትን ብህይወት ክድሕኑ ዘሎ ተኽእሎ ጸቢብ ምዃኑ ሰብ መዚ ቬትናም ኣሚቶም። ኣብ ቬትናም ብባህርያዊ ሓደጋታት ክንድዚ ዝኣኽሉ ኣባላት ሰራዊት ክሞቱ ናይ ፈለማ ከም ዝኾነ ጸብጻባት የረድኡ። ኣብታ ሃገር ዝሓለፈ ሳልስቲ እውን ብተመሳሳሊ ሓደጋታት ዝበዝሑ ወታደራት ዝርከብዎም 13 ሰባት ከም ዝሞቱ ይጥቀስ። ኣብ ቬትናም ካብ መጀመርያ ናይዚ ወርሒ እዚ ብዝወቅዕ ዘሎ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ልዕሊ 70 ሰባት ከም ዝሞቱ እዩ ዝሕበር። እቲ መጠን ዝናብ ኣብ ውሽጢ ዝሓለፈ 20 ዓመታት ኣብታ ሃገር ካብ ዝወቕዐ ዝሓየለ ምዃኑ ጸብጻባት ሜትሮሎጂ ቬትናም ኣረዲኦም። ኣብታ ሃገር ዝመጽእ መዓልታት እውን ብርቱዕ ዝናብ ክህሉ ከም ዝኽእል ዝኣመቱቶም ጸብጻባት፣ ኩለ መዳያዊ ክሳራታት ክዛይድ ተኽእሎ ከም ዘሎ ሓቢሮም። ብጉዳይ ኣከራኻሪ ዞባ ናጎርኖ ካራባኽ ምልውዋጥ ከቢድ ብረትን ሚሳይላትን ዘካይዳ ዘለዋ ኣርሜንያን ኣዘርባይጃንን ብ17 ጥቅምቲ ምቁራጽ ተኹሲ ክገብራ ንዝበጽሖ ስምምዕ ሰዓት ኣብ ዘይመልእ ግዜ ከም ዝጠሓስኦ ተቓሊሑ። ሰራዊት ክልቲአን ሃገራት ትማሊ 18 ጥቅምቲ ብዘካየድዎ ምልውዋጥ ከቢድ ብረት ዛጊት ቁጽሮም ዘይተነጸረ ክቕተሉ እንከለዉ፣ ሰራዊት ኣዘርባይጃን ነፋሪት ውግእ ኣርሜንያ ወቒዑ ከም ዘውደቐ ኣፍሊጡ። ይኹን እምበር፣ ንምውዳቕ እታ ነፋሪት ብዝምልከት ብወገን ሰራዊት ኣርሜንያ ዝተዋህበ መግለጺ ዛጊት የለን። እዚ ብመንጎኝነት ሩስያ፣ ኣሜሪካን ፈረንሳን ዝተበጽሐ ሓድሽ ስምምዕ ምቁራጽ ተኹሲ ብሰንኪ እቲ ግጭት ዝስዕብ ዘሎ ሰብኣዊ ክሳራ ንምግታእ ምዃኑ እዩ ተገሊጹ። ኣርሜንያን ኣዘርባይጃንን ብምጥሓስ ናይቲ ስምምዕ ንሓድሕደን ይወቓቐሳ ኣለዋ። ነቲ ግጭት ንምህዳእ ዝሓለፈ ቀረባ መዓልታት ብመንጎኝነት ሩስያ ዝተበጽሐ ተመሳሳሊ ስምምዕ ሰዓታት ከይጸንሐ ከም ዝተጣሕሰ ኣይርሳዕን። ሰራዊት ኣርሜንያን ኣዘርባይጃንን ካብ 27 መስከረም ብዘካይድዎ ዘለዉ ምልውዋጥ ተኹሲ ልዕሊ 600 ሰባት ከም ዝተቐትሉን ከቢድ ንዋታውን ጸጥታውን ክሳራታት ከም ዝወረደን ጸብጻባት ይጠቕሱ። እቲ ግጭት ኣብ ሓጺር እዋን ክዓርፍ ምስ ዘይክእል፣ ንጸጥታ ናይቲ ዞባ ብኣሉታ ክጸልዎ ከም ዝኽእል ወተሃደራውያን ተንተንቲ ከጠንቅቑ ጸኒሖም እዮም። ዕጡቓት ወገናት ብ17 ጥቅምቲ ኣብ ሰሜናዊ ምብራቕ ናይጄርያ ኣብ ዝርከብ መዓስከር ሰራዊት እታ ሃገር ብዘካየድዎ መጥቃዕቲ ብውሕዱ 14 ወታደራት ተቐቲሎም። በቲ መጥቃዕትን ንዕኡ ስዒቡ ዝተኻየደ ምልውዋጥ ተኹስን ካብ ክልቲኦም ወገናት ዓሰርተታት ከም ዝቖሰሉ እውን ማዕከናት ዜና ኣቃሊሐን። እቲ ፍጻመ ኣብ ዝሓለፈ ቀረባ ኣዋርሕ ኣብ ልዕሊ ሰራዊት ናይጄርያ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ሽበራውያን ዕጡቓት ብሓፈሻ፣ ቦኮ ሓራም ድማ ብፍላይ፣ ካብ 2009 ኣብ ሰሜናዊ ሸነኽ ናይጄርያ ብዘካይዶ መጥቃዕትታት ኣስታት 40,000 ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት ይሕብሩ። ቁጠባ ቻይና ምምሕያሽ ኣርእዩ። ብመሰረት መንግስቲ ቻይና ዘውጽኦ ሓበሬታ፣ ቁጠባ ናይታ ሃገር ካብቲ ብሰንኪ ኮቪድ-19 ዝወረዶ ሃስያ ምምሕያሽ ከም ዘርኣየ ተሓቢሩ። ናይ ዓለምና ካልኣይ ዝዓበየ ገዚፍ ቁጠባ ዘለዋ ቻይና፣ ካብ ሓምለ ክሳብ መስከረም ኣብ ዘሎ ግዜ፣ ምስ ዝሓለፈ ዓመት ክነጻጸር እንከሎ፣ 4.9 ሚእታዊት ቁጠባዊ ዕቤት ኣመዝጊቡ ኣሎ። እዚ ኸኣ ብሰንኪ'ቲ ኣብ ምጅማር ዓመት 2020 ዘጋጠመ ለበዳ ኮሮና ቫይረስ ምዝሕሓል ቁጠባ ስለ ዝተራእየ እዩ። ክሳብ ወርሒ መጋቢት 2020 ቁጠባ ቻይና ብ6.8 ሚእታዊት እዩ ኣንቆልቂሉ። እዚ ኸኣ ብሰንኪ እቲ ለበዳ ኣብታ ሃገር ዝርከቡ ፋብሪካታት ስለ ዝተዓጽዉ እዩ። እቲ ዘጋጠመ ምንቁልቋል ቁጠባ ካብ 1992 ንደሓር ተራእዩ ዘይፈልጥ እዩ ተባሂሉ። መንግስቲ ቻይና ዘውጽኦ ሓበሬታ ከም ዝሕብሮ፣ ቁጠባ እታ ሃገር ነዚ ምንቁልቋል በዲሁ ይዓቢ ከም ዘሎ እዩ ዝሕበር። ምስ መስከረም 2019 ክነጻጸር እንከሎ፣ ወጻኢ ንግዲ ቻይና ብ9.9 ሚእታዊት፣ ኣታዊ ድማ ብ13.2 ሚእታዊት ዓብዩ ኣሎ። ኣብቶም ዝሓለፉ 20 ዓመታት ቻይና 9 ሚእታዊት ቁጠባዊ ዕብየት እናመዝገበት እያ ጸኒሓ። እንተኾነ፣ ቅልጣፈ ዕብየታ ካብ ግዜ ናብ ግዜ ክዝሕል ተራእዩ። ሎሚ ንቁጠባ ቻይና ዝሃስዩ ወላ እኳ ለበዳ ኮሮና ቫይረስ እንተኾነ፣ ምስ ኣሜሪካ ዘጋጠማ ናይ ንግዲ ኲናት እውን ናቱ ጽልዋ ክህልዎ ከም ዝኽእል ይግመት።